መርሓባ ተኸታተልቲ ሆርን ኦፍ ኣፍሪካ ቲቪ። ሎም መዓልቲ 10 ዲሰምበር 2021 ብቆፃፅራ ፈረንጂ። ኣብዚ ናይ ሎም መዓልቲ መደብ ፍሉይ ዝኾነ መደብ ቀሪብና ኢና መፂና ዘለና ምስ ብፆትና ተጋዳላይ ጀማል ንህለልኩም፣ ከምኡ እውን ፊልሞን፣ ዶክተር ፊልሞን ብወርሒ 10 ዝተመረቐ ብፖለቲካል ሳይንስ ናይ ኣድሚኒስትሬሽን ናይ ኢንተርናሽናል ሪሌሽን እዩ። ንሳልሳይ ግዜ እዩ ምሳና ቀሪቡ ኣብዚ ናይ ሆርን ኦፍ ኣፍሪካ ኣበርክትኡ ንክገብር ቀሪቡና ዘሎ። ምሳና እውን ተሓባባሪ ኮይኑ ኣብዚ ተካኢና ክኸውን ተስፋ ንገብር። ሎም መዓልቲ እዚ መደብና ብዛዕባ ናይ ስንኩላን ክኸውን እዩ እቲ ርእስቱ እቲ ዝዓበየ። ስለምንታይ እዩ ናይ ስንኩላን? ስንኩላን ክንብል ከለና ስንክልና ዘለዎ ወይ ብዓይኒ ናይ ምርኣይ ድዩ ወይ ብናይ ኣካል ድዩ? ኣብ ኤሪትራ በዚ ውግእ ዝመፀ እውን ስንኩላትና ውሑዳት ኣይኮኑን። ኣብዚ ናይ ስንኩላን ኩነታት እውን ሓደ ሰንኪሉ ክትብሎ ከለኻ እቲ ፀገም ክህልዎ ከሎ ናይ ምርኣይ ድዩ፣ ናይ ምኻድ ብእግርኻ ድዩ፣ ናይ ካልእ ድዩ፣ እንድሕሪ ድልየት ኣለዎ እቲ መገዲ ንክስጉም ምንም ዝዕንቅፎ ኩነታት የለን። ዝኾነ ኮይኑ ኣብዚ ናህና ናይ መደብ ሆርን ኦፍ ኣፍሪካ ጀማል ድሮ ቦትኡ ሒዙ ዓብዪ ኣበርክቶ ዝገብር ዘሎ ብፃይ እዩ ተጋዳላይ ጀማል። ኣብዚ ንሕና ብሓቂ ብኣድንቖት ኢና ንሪኦ። ከምኡ እውን ፊልሞን ኣብዚ ናይ ትምህርቱ ክሕከም ኢሉ እዩ ንዓዲ ጥልያን መፅዩ ብንእሽትኡ። ሕክምና እንዳገበረ ትምህርቱ እውን ቀፂሉ ሃይ ስኩል ወዲኡ፣ ከምኡ እውን ዲግሪ ብናይ ፖለቲካል ሳይንስ BA ወሲዱ። ካብኡ ሓሊፉ እውን ኣብዚ ናይ ማጅስትራለ ዝበሃል ናይ ማስተር ወይ ካብኡ ዝልዕል ዝበለ እዩ፣ ብብዙሕ ስፔቻሊዛሲዮን ኢና ነብሎ፣ ኣብቲ ናይ ፖለቲካል ሳይንስ ዝተመረቐ እዩ። ስለዚ እንኳዕ መፃኹም ብፆት። ጀማል እንኳዕ ደሓን መፃኻ። ንባዕልኻ እውን ሰማዕትና ሰላም ክትብል መድረኽ ናባኻ እዩ። ብድሕሪኡ ናብ ፊልሞን ተሕልፎ። የቐኒለይ ኡስታድ ደረስ፣ ከምኡውን ብፃይ ደረስ። ናብ ሓቂ ከምዚ ጌርኩም ዓዲምኩም ብዛዕባ ናይ ስንኩላን እንታይ ክግበር ኣለዎ፣ ከመይ ክንገብር ኣለና፣ ብከመይ ኣገባብ ንሕግዘሉ መንገዲ ክንፈጥር እስኪ ክንዛተ ኢልካ ከምዚ ጌርካ ኣብዚ ሚድያ ኣቕሪብካ ምዕዳምካ ናብ ሓቂ የቐኒለይ፣ ብጣዕሚ የመስግን ኣለኹ። ንሕና ኢና ነመስግነኩም። ብሽም ኩሎም ኣካየድቲ ኣካል ናይ ዘ ሆርን ኦፍ ኣፍሪካ ምስጋናይ እውን የቕርበልኩም ንዓኻን ንፊልሞንን። ፊልሞን ናባኻ፣ ድሮ ፈሊጦምኻ እዮም፣ ግን ንባዕልኻ እውን ብዝያዳ ናትካ መንነት፣ ናትካ መን እዩ ፊልሞን ባዕልኻ ኣቕሪብካ ንሓሳባትካ ክትገልፅ ዕድል ናባኻ እዩ መድረኽ። ኦኬ፣ ሰላም ኩላትኩም። ንሆርን ኦፍ ኣፍሪካ ቲቪ የቐነለይ፣ ካልኣይ ሳልሳይ ግዜ ብምዕዳምኩም ማለት እዩ። ያ፣ ከምዚ ዝተባሃለ ሳልሳይ ግዜ ስለ ዝመፃኹ እጃ ተላልየ ነይረ ማለት እዩ ምስ ኦዲየንስ። ኣብ ቦሎኛ እየ ዘለኹ። ካብ ዝተፈላለዩ ዓድታት ኢና ስራ ኮኔክሽን ጌርና ዘለና። ናይ ሎማዓንቲ ከዓ ብዛዕባ ስንክልና፣ ምስ ስንክልና ዝተኣሳሰር ፀገማትን እቲ ቁሩብ ዕድል ዝረኸበ ክገብሮ ዝኽእል ኣበርክቶ ዝብል ኣርእስቲ ብምልዓሉ ፅቡቕ ነገር እዩ። ስለዚ ብዛዕባ ክንዛተ ሓደ ጉጅለ ድዩ ወይ ሓደ ኔትወርክ ፈጢርና ዓቕምና ዘፍቀዶ ኣበርክቶ ክንገብር ደስ ይብለኒ ማለት እዩ። እወ፣ ክቡራት ሰማዕትና፣ እንሆ በሉ ካብ ኣፎም ሰሚዕኩም ኣለኹም። ንሕና ከም ሆርን ኦፍ ኣፍሪካ ነዞም ብፆት ዝዓደምናዮም ንባዕላቶም እቲ ፀገም ናይ ምርኣይ ሰጊሮም ኣብ ንጥፈታት ኣብ ሆርን ኦፍ ኣፍሪካ ዓብዪ ንጥፈት ካብ ጀማል ጀሚርና ከርእየና ቀንዩ። ካባና ካብቶም ፀገም ናይ ምርኣይ ዘይብልና ንላዕሊ ስርሑ ነጢፉ ኣብ ብዙሕ ቦታታት ኣወንታዊ ስራሕ ዘቕርብ እዩ። ፊልሞን ከዓ ኣብዚ እዋን እዚ ወርሒ 10 እዩ ተመሪቑ። ቅድሚ ምምራቑ ኢና ታሽሙ ጌርናዮ። ባዕሉ ማለት ሲ በቲ ናቱ መንፈዓት ብኸመይ ገይሩ መፃሕፍቲ የንብብ፣ ብኸመይ ገይሩ ካብ ገዝኡ ነብሱ ኣልዒሉ ይካየድ፣ እዚታት ንዓይ ንባዕለይ እውን ሕቶ እዩ ኖ ዘቕርቦ። ከመይ ገይሩስ እዚ ሰብ እዚ፣ እዚ መንእሰይ ወዲ 26 ዓመት ሕክምንኡ እንዳገበረ እቲ ናይ ዘይምርኣይ ፀገም ሰጊሩ ኣብ ማጅስትራለ ከም ዝበፅሐ እዚ ዓብዪ እዩ። ከምኡ እውን ኣብነት ክኸውን ይኽእል እዩ፣ ሓሳብ ከቕርብ ይኽእል እዩ። እቲ ሓሳብ እዩ ከዓ እቲ ቀንዲ ኣበርክቶ። ብሕልፊ ኣብ ሃገርና ዘሎ ፀገማት እቶም ኣብ ቃኘው ስቴሽን ዘለዉ ኣብቲ ናይ ማእከል ስንኩላን ዘለዉ ገለ ከይድና ርኢናዮም ኢና። ነዊሕ ዓመት እገብር እዚ በዓል ተኽላይ ወዲ ቀሺ ከለዉ ንሕና እውን ከም ኤሪትራውያን ኣብዚ ብማሕበረሰባት ድዩ ካብ ዓዲ ጥልያን ከድና እቲ ገንዘብ ናይ ዓረብያ ንምብፃሕ ገለ መለታት ተበግሶ ጌርና ኢና። እዚ ተበግሶ እዚ ግብረ ሰናይ ኣብዚ እዋን እዚ እውን ሕጂ ኣብ 2021 ኣብዚ ሆርን ኦፍ ኣፍሪካ፣ ሆርን ኦፍ ኣፍሪካ ሜዳ ንፍጠረሎም ኢልና ተማኺርና ማለት እዩ ምስቶም ኣካየድቲ ኣካል። ፅቡቕ፣ እዚ ንሕና ንድግፎ። ከምኡ እውን ዘሎ ሓሳብ ብቐንዱ ካባና ንላዕሊ ንሳቶም ስለ ዝፈልጥዎ እቲ ኣበርክቶ ንዛተየሉ እሞ ከም መበገሲ ናይዚ ሓገዝ ብኸመይ ጌርና ንጥርንፎ፣ እንታይ እንታይ ክንገብር ከም ዘለና ካብኣቶም ሓሳብ እስከ ንጀምር ኢልና እዛ ናይ ሎሚ ክንዝክር ኣለና። ዕለት 10 ወርሒ 12 2021 ጀሚርና ንኩሉ ኤሪትራዊ ኮነ ዋላ ካልኦት ሃገራት መተሓባበርትና መሻርክትና ኮኑ፣ ኢትዮጵያውያን ኮኑ፣ ሶማል ኮኑ፣ ነዚ ፅቡቕ ግብረ ሰናይ ንሰናይ ንምግባር ነቶም ሰንኪሎም ዘለዉ ብኸመይ ጌርና ንእሽተይ ኣበርክቶ ክንገብር ከም ንኽእል ሎሚ ክንዝቲ ኢና ማለት እዩ። ሓሳብ ንሓሳብ ክንለዋወጥ ኢና። ስለዚ እቲ ንስኻትኩም ብዓቢኡ ነዚ ስንክልና ሰጊርኩም ድሮ ኣበርክቶ ትገብሩ ኣለኹም በብግዲኹም። ኣብ ናይ ትምህርቲ ሕጂ ፊልሞን ስጋብ ክንድዚ ልዕል ዝበለ ደረጃ ትምህርቲ ወዲእካ ብኸመይ ኣገባብ ኢኻ ነቲ ደረት ናይ ስንክልና ክዓግቶ ዝኽእል ሰጊርካ ኣብዚ ከም ዝበፃሕካ እውን ባዕልኻ ከም ኣብነት ጌርካ ነቶም ካልኦት እውን ኣስተምህሮ ክትብል ትኽእል፣ ካባኻ ዝዓቢ ሓሳብ ክህብ ዝኽእል የለን። ከምኡ እውን ጀማል ነዚ ብቓልሲ ተቓሊስካስ ናይ ዓይኒ ፀገም ኣርኪቡካ፣ ሕጂ እውን እቲ ኒሕ ናትካ ኣበርክቶ ክገብር ኢልካ እውን ምሳና ኣብዚ ናይ ሆርን ኦፍ ኣፍሪካ ዓብዪ ኣበርክቶ ትገብር ኣለኻ። ሓሳብካ ከዓ ልዕል ዝበለ እዩ። ስለዚ ብመንኩም ክጅምር? ዋላ ብዕድመ ቁሩብ ጀማል ካባኻ ዝዓቢ ስለ ዝኾነ። ደሓን ዋላ ፊልሞን፣ ደሓን ዋላ ፊልሞን፣ ምክንያቱ ቀሊል ኣይኮነን። ብፃይ ደረስ ፊልሞን ስጋብ ኣብዚ ደረጃ በፂሑ ዶክትሬት ኣቢሉ፣ እሞ ዓይኒ ስውር፣ እሞ ብዓብይኡ ከ እንታይ ዓይነት ቴክኒክ ይጥቀም ነይሩ? ሕጅስ ቀሊል ኣይኮነን። ኣብ ዓድና ዘለዉ ዓይኒ ስውራን ብኸመይ ብኸመይ ኣገባብ ጌርና ከዓ እቲ ናይ ቴክኒክ ምትእትታው ንገብረሉ መንገዲ ክንፈጥር እንድሕር ኮይና፣ ኣብነት ኮይኑ ኣሎ ብዓብይኡ ፊልሞን ስጋብ ኣብዚ ደረጃ ምብፅሑ። እቲ ቴክኒክ ብኸመይ ተጠቒሙሉ፣ ከመይ ገይሩ ተጠቒሙሉ፣ ዕድል ንፊልሞን ተሃብናዮ እቲ ዝሓሸ ኮይኑ ይስማዓኒ። ፅቡቕ፣ ፅቡቕ። ሕራይ ፊልሞን፣ ናባኻ እዩ መድረኽ። ዋ፣ ኣኽቢርኩምልና መቸም፣ ማለት ናይ ንዓና ኣጆኻ፣ እቲ ተመክሮኻ ኢኻ ትህብ ዘለካ እምበር ካልእ ኣይኮነን። ኣጆኻ፣ ያ። እንታይ ድዩ፣ እቲ ዕለት ከማን ዳርጋ ፅቡቕ እዩ ማለት፣ ዝሓለፈ ሰሙን መዓልቲ ስንኩላን ብዓለም ደረጃ ተዘኪሩ። ሕጂ ስንክልና ብዙሕ ትርጉም እዩ ዝወሃቦ ነይሩ፣ ኣብቲ ባህላዊ ሕብረተሰብ ዝበሃል ኣብ ብዙሕ ዓለማት ማለት እዩ። ከም ጉድለት ስለ ዝሕሰብ ነበረ፣ መብዛሕትኡ ግዜ ካብ ዕማም ዝጎድል ስለ ዝኾነ፣ ኣብቲ ማሕበራዊ ህይወት ዝበሃል ዘይምስታፍ ወይ ብቕዓት ክትረእየሉ ዘይትኽእል፣ ኣብቲ ዝኸፍአ ኩነታት ከዓ ክሳብ ካብ ሕብረተሰብ ነፂልካ ምንባር ተርእዮታት ነይሩ ማለት እዩ። እዚ ኣብቲ ብሕልፊ ትምህርቲ ደረጃ ትሕዝ ዝበለሉ ክፋላት ኣብ ሕብረተሰብና ጥራሕ ዘይኮነስ ፕሮፕዮ ብዓለም ደረጃ ከይተረፈ ከምኡ እዩ ነይሩ ማለት እዩ። ወላ ብጥልያን እንተመፂናዮ ሲ ክሳብ 60ታት 70ታት ከምኡ ፀገም ነይሩ። ናቶም ንእሽተይ ቤት ትምህርቲ ግበረሎም ንቁሩብ ግዜ ካብኡ ንኔው ብዙሕ ፐርስፔክቲቭ ወይ ናይ መፃኢ ኣንፈት ኣይነበሮን ማለት እዩ። ሎሚ ግን ስንክልና ክንብል ከለና ከም ጉድለት ኮይኑ ግን ካብቲ ኣካላዊ ወይ ኣእምራዊ ስንክልና ዝህበካ ፀገም እቲ ማሕበራውን ቁጠባውን ዝህበካ ፀገም ይኸፍእ ማለት እዩ። ስለዚ ትምህርትን ዕድላትን መሰላትን እንተረኺቦም ማዕረ እቲ ኩሉ ዜጋ ኣበርኪቶም ጾር ወይ ጉድለት ዘይኮነ ብዓቕሞም ኣበርኪቶም ነብሶም ክኾኑ ይኽእሉ እዮም። ክሳብ ንኻልኦት ዝኾኑ እውን ኣለዉ ማለት እዩ። ሕጂ እቲ ጠማመታ ናይ ኣረዳድኣ ኣብ ስንክልና ዘሎ መቸም ኣብ ባህልና እንታይ ዝበሃል ኣለና፣ ናይ ኣእምሮ ወይ ናይ ኣተሓሳስባ እምበር ናይ ኣካል ስንክልና ኣይዕንቅፍን እዩ ዝብል ፅቡቕ ብሂል ኣሎ። ግን ክትግበር ክኽእል ኣለዎ ወይ ናብ ሓቂ ክንኣምነሉ ክንክእል ኣለና። ከም ዘረባ ንእሽተይ ኣብነት ክኸውን ሲ ኣነ ይትርጉም እየ ብወለንታዊ ማለት እዩ ኣብ ሓደ ክልተ ኣጋጣሚታት። ሕጂ ሓደ ሰብ ቋንቋ ክሳብ ምኽኣሉ ኣብዚ ናተይ ኩነታት ጥልያን ማለት እዩ፣ ጥልያን ብዘይ ምኽኣሉ ክሽገር እንከሎ ደቁ ትምህርቲ ክወስዶም ድዩ፣ ብዛዕባ ኣብ ቤት ፍርዲ ድዩ፣ ኣብ ትምህርቲ፣ ኣብ ጥዕና ከይዱ ብዛዕባ ጥዕንኡ ክዛረብ ዘይምኽኣሉ፣ እዚ ንባዕሉ ስንክልና ክትብሎ ዘኽእል እዩ ማለት እዩ፣ ጉድለት እዩ ማለት እዩ። እቲ ክግባኣካ ክትገብሮ ዝትኽእል ሲ ብዝተፈላለየ ምክንያት ክትገብሮ ምስ ዘይትኽእል እዩ ሓፈሻዊ ትርጉሙ ማለት እዩ። ስለዚ ጥራሕ ዘይምርኣይ፣ ዘይምስማዕ ወይ ኣብ ዓረብያ ምዃን ጥራሕ ኣይኮነን እቲ ፀገም። ኤኒወይ ናብቲ ናተይ ቁሩብ ክመፅእ፣ ትምህርቲ ቀሊል ነገር ኣይኮነን፣ ብዙሕ ብድሆታት እዩ ዝህበካ። እቲ ብድሆታት ከዓ እንታይ እዩ? ክትለማመድ ኣለካ፣ ምስ ካልኦት ኢኻ ትኸውን፣ ቀልጢፍካ ኣብቲ ዝደሊ ዕላማታት ንክትበፅሕ ከምዚ እንታይ ዝበሃል ዕፅፊ ክትስጉም ኣለካ መቸም። ምሳሎ እቲ ሓደ ሰብ ጥራዝ ክፍት ኣቢሉ ከንብብ ከሎ ንስኻ ልክዕ ከምኡ ፋሲሊቲ ወይ ቅልጡፍ ነገር ክትገብር ኣይትኽእልን ኢኻ። ስለዚ ናትካ ሜላ፣ ናትካ ኣካይዳ፣ ናትካ ሜቶዶሎጂ ትጥቀም ማለት እዩ። ኣብዚ ከዓ እቲ ርኡይ ለውጢ ዘምፅእ እዚ ቴክኖሎጂ ዘምፅኦ መሳርሒታት ዓብዪ ዓቢ ታራ እዩ ገይሩ ማለት እዩ። ክሳብ 90ታት ዳርጋ ኣብ ኩላ ዓለም ብወረቐት ጌርካ ብብራይል ጌርካ እዩ ዝጥቀም ነይሩ። ግምት ንክኾነኩም ሓንቲ ገፅ ብኣልፋቤት ትፀሓፍ ወረቐት ማለት እዩ፣ ብብራይል ክትትርጎም ከላ ናብ ሽዱሽተ ሸውዓተ ገፅ እያ ትልወጥ ማለት እዩ። ስለዚ ሓደ መምህር እንተ ደኣ ዕዮ ገዛ ሂብካ ሰለስተ ኣርባዕተ ገፅ እንተ ደኣ ኮይነንሲ ዳርጋ 20 ገፅ ከተንብብ ኣለካ ማለት እዩ። ሕጂ ኣዝዩ ነዊሕ እቲ መስርሕ ማለት እዩ። ብኡ መሰረት ከዓ እቲ ግዜን እቲ ዓቕሚ ዝሓተካ እንዳለዓለ እንዳለዓለ ከይዱ፣ ስለዚ ሓገዝ ኣድልየካ ማለት እዩ። ካልእ ሜላ ዝጥቀሙ ዝነበሩ ከዓ ሰብ ኣንብበልካ ማለት እዩ። ሰብ ኣንብበልካ ንስኻ ክትርዳእ ትፍትን። ኣብ ኤርትራ ሕጂ ኣብዚ ኤሪ ቲቪ የምፅዎም እዮም ሓደ ክልተ ንፉዓት ኣብነታውያን ሳዋ ከይዶም ዝተምሃሩ ዝገብርዎ ዘምፅዎ ዓወታት የምፅዎ እዮም። ኣብነታውያን እዮም። ኣብነታውያን ዘብሎም ከዓ እንታይ እዩ? ካብ ብዙሓት ውሑዳት ስለ ዝኾኑ ነዚ ኩሉ ብድሆታት ሓሊፍካ ናብ ሓደ ደረጃ ክትበፅሕ ምኽኣል ማለት እዩ። ሕጂ ኣብ ከምዚ ኩነታት ክንደይ ሚእታዊት እዮም ካብቲ ዕዉታት ዝበሃሉ ነው? ብገድሊ ዝመፀን ብካልእ ማሕበራዊ ፀገማት ዝመፀን ውሑድ ኣይኮነን እቲ ቁፅሪ። ስለዚ ካብዚኦም እቶም ኣብነታውያን ዝበሃሉ ውሑዳት ስለ ዝኾኑ ከመይ ገይሮም ኣብነታውያን ጥራሕ ዘይኮኑስ ካብኦም ብዝሕ ዝበሉ፣ በርከት ኣብነታዊ ሰብ ዝበሃል ብባህሪኡ ታሌንት ዘለዎ፣ መብዛሕትኡ ግዜ ቁሩብ ንጥፍ ዝበለ፣ ተበግሶ ዝፀንሖ፣ ሓያል ኒሕ ዘለዎ፣ ክገብር ኣለኒ ዝብል መንፈስ ዝዓጠቐ እዩ። እዚ ሕጂ ኩሉ ሰብ ኣለዎ ክትብል ኣይትኽእልን ኢኻ። ሕጂ ነቶም ከምኡ ቁሩብ ዘይብሎም ወይ ከዓ ጉድል ዝበለ ናይ ተፃዋርነት ዓቕሚ ዘለዎም ከመይ ጌርካ ንዖም ግን ሓደ ድፍኢት ትህቦም ማለት እዩ። እቶም 1% ካብ ዝኾነ ሽዑ 20፣ 30፣ 40፣ 60% ዓቕሞም እንዳበርትዐ እንዳበርትዐ ምስ ከደ ይገብር ማለት እዩ። ሕጂ ኣብዚ እቲ ኣበርክቶ እቲ ከመይ ጌርካ እቲ ሓገዝ ትረክብ ማለት እዩ። ኮምፒውተር ኣሎ፣ ብኮምፒውተር ዝግበር ነገር ኣሎ። ኮምፒውተር በይኑ ከማን እኹል ኣይኮነን፣ ኢንተርነት ክህልወካ ኣለዎ። ብኢንተርነት ጌርካ ብዙሕ መፅሓፍትን ገለን እዩ ዝርከብ። ስለዚ እቲ ኣነ ከም ቀዳማይ ንእሽተይ ሓሳብ ሕጂ ምእንትን ብዙሕ ከይዛረብ ድብሎ፣ ኔትወርክ ክንፈጥር ምሻ ኣሎ። ኣብ ውሽጢ ዓዲ ዘለውን ኣብ ደገ ዝተፈላለዩ ማሕበራት ክህልዉ ስለ ዝኽእሉ፣ ስለ ከዓ ብዙሕ ደይ ንፋለጥ፣ ከመይ ጌርና ሓደ ጉጅለ ፈጢርካሲ፣ ከምዚ ድህሰሳ በሃልና፣ መዓድን ክትፍሕር ከለካ እቲ ቀዳማይ ገጽ ናይ ስርሒት ድህሰሳ እዩ ዝበሃል። መጽናዕቲ ተካይድ፣ እንታይ ኣሎ ዓቕምታት፣ ኣበይ ኣከባቢ ኣለዉ፣ እንታይ ዓቕሚ ከበርክቱ ይኽእሉ፣ ሓውሲ ድህሰሳ ተካይድ ምስ ሽዑ እቲ ባክግራውንድ እቲ ክሳይ ምስ ተዓቀነ ማለት እዩ። ካብኡ ሽዑ ሓደ ክልተ መደባት ድዩ ወይ ንጥፈታት ክበጋገስ ይኽእል እዩ ዝብል። ስለዚ ናብ ከምኡ ገጽና ኣብ ሜድያ ብምውፃእና ሲ እቶም ዝሰምዑና ድዮም እቶም ከምኡ ዓቕሚ ዘለዎም ኣበርክቶ ክገብሩ ዝኽእሉ ኮንታክት ክገብሩና ክረኽቡና እሞ ሓደ ጉጅለ ዝመስል ፈጢርካስ ፒር ቱ ፒር ማለት እዩ፣ ኔትወርክ ክትፈጥር፣ እዚ እቲ ናተይ ኣብ ኣእምሮይ ዝመፃኒ ዝነበረ ሓሳብ ማለት እዩ። እዚኣ እውን ንባዕላ ሓንቲ ነጥቢ እያ። ሓደ ኔትወርክ ፈጢርካስ እቲ ሓሳብ ካብዚ ተበጊስና እውን ተራኺብና ነቲ ዓቕሚ ዘለዎ ኣኪብና ሕጂ ሰለስተ ኢና ነዛ ጉዳይ እዚኣ ነልዕላ ዘለና። ካብዚ ተበጊስና እዚ ሓደ ርጡብ ዝኾነ ኣተሓሳስባ እዩ። ስለዚ ደሓር ኣብ ዲቴይል ክንኣቱ ኢና ማለት እዩ። ቁሩብ እንድሕሪ ግዜ ረኺብና ኣብቲ ናይ ትምህርቲ ሲ ልክዕ ስፔሲፊክ እንታይ እንታይ ትጥቀም ብሓፈሽኡ ደሓር ክትገልፀልና ኢኻ። ናትካ ሓሳብ ሰሚዕና ኣለና። ኣባኻ ጀማል ናትካ ግደ እያ ሕጂ መድረኽ። ኦኬ፣ ብጣዕሚ ፅቡቕ፣ ፊልሞን፣ ዶክተር ፊልሞን። ፅብቕቲ ሓንቲ ሓሳብ እንታይ ኣምፂ ነይሩ ፊልሞን? ሕብረተሰብናስ ንስንኩላን ብኸመይ ዓይነት ይጥምትዎ ነይሮም? ሓቁ እዩ። ምክንያቱ እቲ ናይ ንቕሓት ስለ ዝኾነ ቁሩብ ፀገማት ይፍጠር ነይሩ ኣብቲ እዋንቲ ናይቲ ሕብረተሰብ፣ ብዙሕ ዕላላት ኩላህና ንፈልጦ እዩ ማለት እዩ። መዓስ እዩ ምቕያር ወይ ከዓ ለውጢ መፂኡ ከ ናይዚ ሕብረተሰብ ኣብ ልዕሊ ስንኩላኑ ጠመተስ መዓስ እዩ ለውጢ ክመፅእ ክኢሉ እንድሕር ተባሂሉ ድሕሪ ናፅነት ማለት እዩ። ድሕሪ ናፅነት ብፍላይ ስንኩላትና ኣብ ቅድሚ ናፅነት ሓደ ስንኩል ኮፍ ዝብለሉ መንገዲ የለን። ምክንያቱ ሓደ ነብሱ ዝኸኣለ እዩ። ምናልባት ኣብ ቀፃሊ ንዛረበሉ ንኸውን ብፃይ ድረስ ኣብ ሜዳ ስንኩል እንድሕር ወይ ኢዱ ተቆሪፁ ወይ እግሩ እንድሕር ተቆሪፁ ዋላ ዓይነ ስውር ይኹን ዝኾነ ይኹን ስንኩል ብእጃሙ በቲ ዓቕሙ የበርክት እዩ፣ ይሰርሕ እዩ። ኣብኡ ከዓ ኩሉ ግዜ ጎስጓሳት ኣሎ። ቀሊል ኣይኮነን። ብዓይኒ ባህሊ ድዮም ክገብሩ ጎስጓስ ክገብሩ ብዓይኒ ኣብ ዝኾነ ገዛ፣ ምክንያቱ ሰፊሕ ስለ ዝኾነ ናይ ስንኩላን ኣብ ሜዳ እንታይ ይመስል ነይሩ ናይ ስንኩላን ድሕር ኢልና ቀሊል ኣይኮነን። ሓደ ሰፊሕ ነብሱ ዝኸኣለ ኣርእስቲ እዩ። ኣይደረስ ምናልባት ገለገለ ስንኩላን ስለ ዘለዎ ክነምፆም ስለ ንኽእል ምስ ፊልሞን ኮይና እንታይ ይመስል ከመይ ይመስል እንታይ ይግበር ነይሩ ብግዜ ሰውራ ንገዛእ ነፍሱ ታሪክ እዩ። ሕጂ ንገዛእ ነፍሱ ሓደ ካብቲ ታሪክ ስለ ዝኾነ ዓብይ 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 ናይ ስንኩላትና ዓብይ ታሪክ ኣለዎም ኣብ ሜዳ ከዓ። ስለዚ ይሰርሑ ነይሮም፣ የበርክቱ ነይሮም ብዓቕሞም። ስቲል እቲ ለውጢ ድሕሪ ናፅነት እንታይ ዓይነት ለውጢ መፂኡ እቲ ሕብረተሰብ ኣብ ልዕሊ ስንኩላኑ ዓብይ ዝላ መፂኡ ማለት እዩ። ዓብይ ለውጢ መፂኡ። ስንኩል ኣብ ገዝኡ ኮፍ ክብል ከም ዘይኽእል፣ ስንኩል ክሰርሕ ከም ዝኽእል፣ ስንኩል ኣበርክቶ ከበርክት ከም ዝኽእል፣ ስንኩል ንሕብረተሰቡ ዓብይ ዕዮ ወይ ከዓ ዓብይ ኣበርክቶ ከበርክት ከም ዝኽእል ዓብይ ለውጢ መፂኡ ማለት እዩ። ሕጂ ሓደ እዚ ንገዛእ ነፍሱ ሓደ ለውጢ እዩ ማለት እዩ። ብድሕሪኡ እቲ ክመፅእ ዝኽእል ኣብቲ ታሽሙ ኢና ክንመፅእ ንኽእል። እቲ ነብሱ ዝኸኣለ ስለ ዝኾነ ኣብ ቀፃሊ ክንዛረበሉ ኢና ደረስ። ኣብቲ ሕጂ እዋናት፣ ኣብዚ እዋናት እዚ ኸ፣ ኣብዚ ሕጂ ዘለዉ ስንኩላትና እንታይ ክንገብረሎም ንኽእል፣ እንታይ ክነበርክተሎም ንኽእል እንድሕር ኮይኑ ብዙሕ ነገር ኣሎ። ንኣብነት ብዓይኒ ስውራን እንድሕር መፂኻ ብፍላይ ኮምፒውተራት ክኣቱ ይኽእል። ከምዚ ሕጂ ፊልሞን ዝበሎ ሓደ ኔት ፈጢርና እንድሕር ኮምፒውተራት እንድሕር ክንሰድድ እንድሕር ኮይና፣ ነቲ ኮምፒውተራት ከ እንታይ ከድልዮ እዩ? ናይ ድምፂ ከድሊ እዩ ማለት እዩ። ምክንያቱ እቲ ብሬል ሕጂ ዝተረፈ ኮይኑ ይስምዓኒ። እንድዒ ፊልሞን ከመይ ይብሎ ዶክተር ካብኡ ክሰምዖ፣ ምክንያቱ ተሪፉ እዩ። ሕጂ እቲ ብሬል እንዳበለ ብድምፂ እዩ ኮይኑ ዘሎ፣ ብኮምፒውተር ከም ስርዓት ክትፅሕፍ ከም ትኽእል ግልምታት ገለ ኩሉ ከምኡ ኮይኑ ኣሎ፣ ተቐይሩ ኣሎ። እቲ ቴክኒክ እንዳተቐይረ ከይዱ። እዚ ኣብ ደገ ንሕና ንጥቀመሉ ዘለና ቴክኒክ ኣብ ዓዲ እንድሕር ኣትዩ፣ ኣብ ዓዲ ከዓ እንድሕር ክነተኣታተዎ ጀሚርና፣ ዓይነ ስውራንና ፀገም የብሎምን ማለት እዩ። ምክንያቱ ላይብረሪ ከድልዮም እዩ። ኣብ ላይብረሪ ከዓ መፅሓፍ ኣይኮነን ሃሰስ ኢሎም በቶም ታሽሙ ክገብርዎ ዝኽእሉ። እንታይ ደኣ ምስ ምምዕባል ናይ ዌብሳይት ወይ ከዓ ኢንተርኔታት እንድሕር ተቢሉ፣ ግዴታ ኢኻ ኮምፒውተርካ ሒዝካ ኣብኡ ኮይንካ ኢኻ ከተንብብ። ማዕረ እቲ ጥዑይ ኮፍ ኢሎም እዮም ከንብቡ ዝኽእሉ ማለት እዩ ብድምፂ። ስለዚ ቀሊል። ምክንያቱ ንሕና እንታይ ህዋሳት ኣለና? ሓሙሽተ ህዋሳት ኣለና። ኣብዘን ህዋሳት ምስማዕ ናይ እዝኒ፣ ካልኣይ ናይ ምርኣይ፣ ሳልሳይ ናይ ምሽታት፣ ራብዓይ ናይ ምስትምቓር፣ ሓምሻይ እዚ ናይ ምድህሳስ ማለት እዩ። ሕጂ እቲ ናይ ዓይኒ ሓደ ኣካል ናይ ዓይኒ እንድሕር ጎዲሉ፣ እቲ ሙሉእ እምሮኻን ኣካላን ታሽሙኻን ኣበይ ዘድህብ? ኣብ ምድህሳስን ኣብ ምስማዕን እዩ ዘሎ ማለት እዩ። ኣዒንትኻስ እዝንኻን ኢድካን ምድህሳስ እያ ማለት እዩ። ስለዚ እቲ ናይ ምድህሳስ እንድሕር ተሪፉ፣ እቲ ድሕር ብፍላይ ናይ ብሬል ዝበሃል ኣብ ቀፃሊ ምናልባት ጀሚርዋ ነይሩ ብፃይ ፊልሞን ከብላ ይኽእል፣ ኣስፍሕ ቁሩብ ከብላ ይኽእል። ኣብ ምስማዕ ግን ናይ ምስማዕ ተኽእሎ ልክዕ ከም ዓይኒ ስለ ዝኾነ፣ ነቲ ቴክኖሎጂ ከዓ ከምኡ ዓይነት ታሽሙ መፂኡ ስለ ዘሎ፣ ኣብዚ ሕጂ እቲ ቀንዲ ኣተኩሮ ክንገብር ንኽእል። ብዙሕ ናይ ሞባይላት ኣሎ፣ ኮምፒውተራት ኣሎ፣ ብዙሕ ታብሌት ኣሎ ንገዛእ ነፍሱ። እዚ እንድሕር ኣተኣታቲኻሎም ሙሉእ ክስታ ከብሉ ይኽእሉ። ሕጂ ብኸመይ መንገዲ ክኸውን ኣለዎ፣ ብኸመይ መንገዲ ክግበር ኣለዎ? ኣነ ብነፍሰይ ሕጂ ንእሽተይ ትንክፍ ብፃይ ደረስ፣ ብሞባይል ሕጂ ዝሰርሕ ዘለኹ፣ ሞባይል ናተይ ኣይፎን እዩ። ብኣይፎን ገይረ ናይ ድምፂ ስለ ዘለዎ፣ በቲ ድምፂ መሰረት እንታይ ይገብር? ኩሉ ነገራት የማልእ ማለት፣ ከንብብ ይኽእል፣ ክፅሕፍ ይኽእል። እዚ ሚድያ እዚ ከዓ ብኸምኡ ገይረ እየ ዘካይዶ ዘለኹ። ልክዕ በቲ እንታይ ሽሙ ዘብሉኒ፣ በታ ድምፂ መሰረት ብኣ ገይረ ከዓ እንዳሰማዕኩ ኩሉ ነገራት ብኡ የማልኦ ኣለኹ ማለት እዩ። ስለዚ እንታይ ክንገብር ንኽእል ኣብ ዓዲ ዘለዉ? ሓደ ብዓብኡ ናይ ዓይኒ ስውራን ማለት እዩ። እታ ካልኣይ ርእስቲ ደሓን ኣብ ቀፃሊ ክንዛረበላ ንኽእል፣ ዳሕራይ ክነብላ ክንትንክፋ ንኽእል። መጀመርታ ብዛዕባ ቴክኒክ ናይ ዓይኒ ስውራን ሲ ከመይ ከመይ ክመስል ኣለዎ፣ እንታይ እንታይ ክንገብር ኣለና፣ ኣብዚኣ እንተ ተዛረብና ተዝበለፀት ኮይኑ ይስምዓኒ። እሞ ጃውስ ዝበሃል ኣሎ፣ ፊልሞን ይፈልጦ እዩ። ኣብ ኮምፒውተር ክትእትዎ፣ ብጀካ እቲ ናይ ኣፕል ማለት እዩ። ኣብ ኮምፒውተር፣ ዝኾነ ኮምፒውተር ክተብል ከለኻ፣ ንዕኡ ድሕር እቲ ሶፍትዌር ድሕር ኣውሪድካዮ ናብኡ፣ ብኡ መንገዲ እቲ ታሽሙ ክትጥቀመሉ ትኽእል። ልክዕ ከምቲ ጥዑይ ማለት እዩ። እቲ ጥዑይ ካባኻ እንታይ እዩ ዝብልጫ ዘለዎ? ሕብሪ ማለት እዩ። በቃ ሕብሪ ከማን ትነግረካ እያ። እቲ ሕብሪ ግን ጀማል ሲ ቀይሕ ድዩ፣ ፀሊም ድዩ፣ ቀጠልያ ድዩ፣ እታ ሕብሪ እያ ዘይትፈልየልካ እምበር፣ ሰብ ስእሊ ከም ዘሎ ጀማል ምዃኑ ግን ትነግረካ እያ ማለት እዩ። ኩሉ ወላ ሓንቲ ፀገም የለን። ካልእ ኩሉ የንብበልካ፣ ክትፅሕፍ ትኽእል፣ ኩሉ ነገር ክተብል ትኽእል፣ ክተንብብ ትኽእል፣ ኩሉ ነገር። በስ ካብቲ ጥዑይ ትፈልየካ እንታይ እያ? እቲ መልክዑ ቀይሕ ድዩ ፀሊም፣ እሱ ከማን ተበፂሑ ኣሎ፣ ፀገም የብሉ፣ ክተብሎ ትኽእል ኢኻ። ግን ልዕሊ ኩሉ እቲ ቀዳማይ እንታይ ሽሙ ነብሎ፣ ኣብቲ እንታይ ሽሙ ናይ ምንባብን ነዞም ዓይነ ስውራን ብኸመይ መንገዲ ዝሕግዘሉ እንታይ እንታይ ክንገብር ንኽእል፣ ኣብኡ ኣተኪርና ተበልና ዝሓይሽ። ኣነ ብኸምኡ መንገዲ እየ ዝጥቀም ዘለኹ። ኣይ ሆፕ ካባይ ንላዕሊ ግን ፊልሞን እዩ። ምክንያቱ ስጋብ ከምዚ ዓይነት ደረጃ በፂሑ፣ እንታይ ከመይ ይጥቀም ነይሩ፣ ቁሩብ ትንክፍ ትንክፍ እንድሕር ኣቢልዎ፣ እቲ ናቱ ብኡ መንገዲ ከዓ ኣብ ቀፃሊ ከመይ ክንገብር ንኽእል፣ እንታይ እንታይ ክንገብር ንኽእል ክንዛረብ ንኽእል ማለት እዩ። ብፃይ ደረስ ከምኡ ይመስል። እወ፣ ፅቡቅ። እዚ ሶፍትዌር ዝበልካዮ ንዓይነ ስውራት ዝኸውን ኢን ዲቴይል እውን ክንኣትዎ ኢና። ምክንያቱ ሎሚ መጀመርታና ኢና ንበገስ ንብል ዘለና። ሕጂ እንታይ እዩ ዘሎ እቲ፣ እዚ ጉድለት ናይ ዓይነ ስውር ዘለዎ እሞ ከዓ ኣብ ንጥፈት ዘለዎ፣ ንሕና ከም ሆርን ኦፍ ኣፍሪካ እቲ መድረክ፣ እዚ ሆርን ኦፍ ኣፍሪካ ቲቪ እውን ኣብቲ ውሽጢ መደብ ኣትዩ ዘይኮነሲ፣ ንስኻትኩም ንባዕልኻትኩም ነዚ ፀገም ሰጊርኩም ኣብዚ ከምዚ ዝኣመሰለ ናይ ሶፍትዌር ናይ ኮምፒውተር ግዜ 2021 ናይ ቴክኖሎጂ ግዜ እዩ እዚ ሕጂ ዘለናዮ። ኩሉ ይሰግር እዩ ዘሎ። ሽንኳይ ሓደ ሰብ ጥራሕ ናይ ዓይኒ ፀገም ዘለዎ፣ ኮምፒውተር ንባዕላ ነቲ ሰብ ዝገብሮ ኣገልግሎት ኣብ ገዛ እውን ንክትገብር ዝተፈጠረሉ እዋን ስለ ዝኾነ፣ ንሕና ሕጂ እውን ኣብዚ ኩነታት እዚ ከምቲ ዝበልካዮ ኣብ ሲሞን ኣብ ፊልሞን ክንምለስ ኢና። እቲ ፊልሞን ሕጂ ኣነ ብዋትሳፕ ገይረ መልእኽቲ ክልእኸሉ ከለኹ የንብቦ፣ ብኢሜይል ክሰደሉ ከለኹ የንብቦ። እቲ ናይ ትምህርቱ እውን ብኸመይ ይስዕቦ ነይሩ ባዕሉ ቁርብ ኣብታ ዲቴይል ኣትዩ እስከ ናባኻ ፊልሞን። ምክንያቱ ቁርብ እዚ ናይ ሎሚ ሲ እንታይ እንታይ መሳርሒ ተጠቒምካ እዚ ግዝያዊ ነቲ ንጥፈትካ ተካይድ ነቲ ሰማዒና እውን ኣዝዩ ጠቓሚ ስለ ዝኾነ ቁርብ ፊልሞን ኣብታ ዲቴይል ኣቲኻ ከተብል ናባኻ መድረኽ። ኦኬ፣ ኦኬ። ንትምህርቲ መሳርሕታት ኮምፒውተር ክንብል ፀኒሕና እያ። ኣብዚ 20 ዓመት እዚ ብዊንዶውስ እዞም ናይ ማይክሮሶፍት ትካል ማለት እዮም ዝጀመሩ፣ እቶም በዓል ጃውስ ኣለዉ ማለት እዮም። ካልእ ለውጣዊ ወይ ለውጢ፣ ፍሉይ ለውጢ ዝገበረ ወይ ኢኖቬሽን ዘካየደ ከዓ እዞም ማኪንቶሽ ማለት እዮም፣ ናይ ኤፕል ትካል ከዓ እቲ ናይ ድምፂ ወይ ቮይስ ኦቨር ዝበሃል ኣሰራርሓ ኣብ ውሽጢ ኮምፒውተር ኣክቲቬሽን ትገብሮ ማለት እዩ። ባዕልካ ዝተበግሶ ማለት እዩ። ኣብኡ ዝፀንሓካ ከምቲ ዝኾነ ፕሮግራም ከፊትካ ትሰርሓሉ ማለት እዩ። እቲ ናይ ድምፅኻ ከም ሓደ ፕሮግራም ኣብኡ ተመዲቡ ዝፀንሓካ ማለት እዩ። ንስኻ ጥራሕ ተበግሶ ማለት እዩ። ስለዚ ኩለን ኣይፎናት፣ ኩለን ሳምሱንግ ኣለወን ኣብቲ ሴቲንግ ከይድካ ማለት እዩ፣ ተበግሰን ማለት። ስለዚ ፍሉይ ከምዚ ንስንኩላን ኢልካ ዝስራሕ ነገር የለን። ኩለን ኮምፒውተር ዝሳተን እየን ጥራሕ። እቲ ደድልየካ መደብ ተበግሰለን፣ እቲ ዘየድልየካ ከዓ ትገድፎ ማለት እዩ። ስለዚ ኢንኮርፖሬት ንብሎና ወይ ኢምባደድ ንብሎ ወይ ኣብ ውሽጢ ዝፀንሕ ማለት እዩ። እዚ ከዓ ሓደ ፅቡቅ ነገር እዩ። ስለምንታይ ሲዲ ጌርካ ብደገ ክትፅዕኖ ነይርካ ቅድሚ ሕጂ ምስ ናትካ ናይ ሶፍትዌር ክስታይ ማለት እዩ፣ ሲስተም ምስኡ ክሳነ ክኽእል ነይርዎ። ከምዚታት ፀገማት ነይርዎ ማለት እዩ። ኣነ ቁሩብ ኣርኪበሉ ነይረ ኣብ 2010፣ 2008፣ 9፣ 8፣ 9 ክፍሊ ክጅምር ከለኹ ማለት እዩ። ስለዚ ኣነ ብክልተ ሜላ ጥቀም ነይረ ማለት እዩ። ሓደ ዝተባህለ ብድምፂ ጌርካ መብዛሕትኡ ንሱ እዩ ነይሩ። ብብሬይል እውን ኣሎ። ብሬይል ክብል ከለኹ ግን እዚ ብሬይል ፕሌይ ዝበሃል ኣሎ፣ ምስ ኮምፒውተር ተተሓሒዙ ዝገብር ከምዚ ንእሽተይ ኪቦርድ ትመስል ኣላ፣ ምስ ኮምፒውተር ተኣሳሲራ ትኸይድ፣ ከምኣ ጌርካ ትጥቀም ማለት እዩ። ንሳ ሕጂ ነቲ ኣብ ስክሪን ዘሎ ስክሪን ሪደር እዩ ማቸም፣ ከም ብመልክዕ ብሬይል ገይሩ ከምዚ ትካእ ገብሮ። ሕጂ እሱ ከምዚ መካኒክ ዓይነት ኣሰራርሓ እዩ ዘለዎ፣ ግን ከምኡ ገይሩ ይገብረልካ። እዚ ክቡር መሳርሒ በርከ ንውሕዳት ሰብ ስለ ዝፈሪ ናይ ቁጠባ ነገርካ ትፈልጥዎ ኢኹም። እንተ ደኣ ሓደ ጠለብ ውሕዳት ኣልይዎም ኩሉ ግዜ ክብሩ ላዕሊ እዩ ማለት እዩ። ስለዚ ኣብዚ ኤውሮጳ ከምኡ እዮም ዝጥቀሙ፣ እቶም ብሕልፊ ከምዚ ማተማቲክስ ይኹን ወይ ቁፅርታት ዓይነት ኣሃዝ ዘለዎ ነገር ንክትገብር ኣብ ከምኡ ይሕግዘካ። ነቲ ካልእ ብቴክስት ወይ ከዓ ብፅሑፍ ዝግበር ነገር ክንበብ ዝከኣል ነገር ግን እዚ ቮይስ ኦቨር ንብሎ ወይ ብድምፂ ዝካየድ እዩ ማለት እዩ። እሱ ከማን ንባዕሉ ገሊኡ ኣሎ፣ ኖ፣ ከም በዓል PDF ዶኩሜንት ሕጂ ገሊኦም ኣለዉ ብኢማጅን ጥራሕ ዘይንበቡ ማለት እዩ። ሕጂ ንዕኦም ናብ ኣክሰሲብል ንብሎና ናብ ክንበብ ዝከኣል ትልውጦ ማለት እዩ። ናብ ቴክስት ትልውጦ OCR ጌርካ ማለት እዩ፣ ኮንቨርት ትገብሮ። ብኸምኡ ብዙሕ ሜላታት ኣሎ መቸም። እተን መሰረታውያን ግን እታ ኮምፒውተር ክትህልወካ ኣለዋ። እቲያ እታ ነጥቢ ሕጂ ከመይ ጌርካ ዕድል ኮምፒውተር ትረክብ ማለት እዩ። ኣብ ኤሪ ቲቪ ሓደ ምፅኦሞ ነይሮም ኣብ ውሽጢ ሚኒስትሪ ወፃኢ ዝሰርሕ ማለት እዩ። ልክዕ እዚ ቮይስ ኦቨር ዝጥቀም ነይሩ። ስለዚ የለን ኣይኮነን። እቲ ፀገም እንታይ ግን ክንደይ ሰባት እቲ ኮምፒውተር ኣለዎ። ምናልባት ዝፈልጥዎ ሰባት ወይ ፈተውቲ ወይ ብደገ ክመፆ ክእል እዩ ሰብ። ግን ሓንቲ ኮምፒውተር ብገምጋምሲ ካብ 300 ክሳብ 600፣ 700 ዶላር ዋጋ ማለት እዩ። ስለዚ እቲ ዝድለ ብቕዓት ንክህልዋ ንክንደይ ሰባት ዕድል ትህብ ማለት እዩ። ግን እቲ ቀንዲ ኣብ ትምህርቲ ዘሎ ሰብ እዩ ከድልዮ ማለት እዩ። ቁልጡፍ መንገዲ ክኸይድ። ሕጂ ኣነ ብከምዚ ተጠቂመ። ኣብ ኤክሳም ክኸውን ከሎ ያ ፅሑፍ ይመፅኣካ፣ በቃ ዋላ ሓንቲ ኣብቲ ዝወሃበካ ፕሮግራም ኣብኡ እቲ መልሲ ትህብ። ኣብ ናይ ጥልያን ዩኒቨርሲቲ መብዛሕትኡ ብፅሑፍን ብቃልን ዝግበር ፈተና እዩ ዘሎ ማለት እዩ። ቅድም ፅሑፍ ተካይድ፣ ኣብ ካልኣይ ግዜ ከዓ ብቃለ መጠየቅ ማለት እዩ፣ ኦራል ኤክሳም ንብሎ፣ ብከምኡ ከዓ ተካይደ ማለት እዩ። ስለዚ ደሓን እዩ ነይሩ ንዓይ ካብ ቀደም። እንታይ ድዩ ኩሉ ግዜ ትምህርትካ እንታይ እዩ ውህሉል ናይ ተመክሮ እዩ ምሻሎ እንተ ደኣ ካብ ቀደም ናይ ይቕሬታ ፊልሞን፣ እታ ብፅሑፍ መርመራ ክትገብር ከለኻ ብኸመይ ትገብሮ ነርካ ማለት እዩ? ብፅሑፍ ክብሉ ከለዉ። ያ ብኢሜይል ድዮም ወይ ሕጂ ገሊሎም ኣብ ዌብሳይት ናቶም ህቡኻ ማለት እዩ። ኣብቲ ናቶም ዌብሳይት ከድካ እታ ፈተና እሳ ተውርዳ ማለት እዩ፣ ኣብ ኮምፒውተርካ ተውርዳ። ሽዑ ወርድ ድዩ PDF ድዩ ብዝኾነ ፎርማት ዝፀንሓካ ናብቲ ዝጥዕመካ ፎርማት ለዊጥካ እቲ መልሲ ትህብ ማለት እዩ። ሕጂ ነዚ ኩሉ ክገብሮ ከለኹ እዚ ብድምፂ ገብሮ ኣለኹ ማለት እዩ፣ ወይ ሰምዖ ኣለኹ ማለት እዩ። ድሓረ ክፅሕፍ ተኮይነ ግን ልክዕ እታ ኪቦርድ ማለት እዩ ትመልካ ማለት እዩ። ልክዕ ከምዚ ፒያኖ ምባል ማለት እዩ። ሓደ ሰብ ክራር ክሃርም ከሎ ዶ ረ ሚ ፋ ሶ ላ ሲ ዶ ክብል ክዝክሮ ኣይኮነን ዝውዕል። ሓንሳብ ምልከት ተሒዝካዮ ይመፃካ እዩ ማለት እዩ። ቁሩብ ክትቅልጥፍ ተደሊኻ ማለት እዩ እምበር ዋላ እቲ ኪቦርድ እውን ድምፂ ገብር እዩ። ንኣብነት L ተጠዊካ L ትብለካ እያ፣ ግን ክሳብ ክንዱ ክትሰምዕ ግዜ ክትወስድ ኣይደልን ኢኻ። ኣነ ሕጂ ዳርጋ ኣይሰምዖን እየ ክብለካ ክእል እየ። ስለምንታይ ለሚደዮ ማለት እዩ። ሕጂ እቲ ኪቦርድ ናትካ ሲ በቲ ፊንገር ናትካ ኣብ ምንታይ A B C D ከም ዘሎ ኩሉ ለሚድካ ኣለኻ ማለት እዩ። እወ፣ ከምዚ። ተስተብሂልኩም ለን ኣብ ኩለን ኮምፒውተር ኣብ F ን ኣብ J ን ንእሽተይ ምልክት ኣለዋ ማለት እዩ። ሕፍፍ ዝበላ ክስተይ ኣለዋ፣ ምልክት ኣለዋ ማለት እዩ። ክልተ ነጥቢ ዝመስላ እሰን ሕጂ ኣብተን ምልክት ኣእዳውና ኣበየን ክኾና ዝግበአን። ሽዑ ብከምኡ እንተኸይድና ኣብ ማእኸለይቲ ኢድና ንኣብነት ዲ ላ ዳሕራይ ኣብ ኣፃብዕቲ ብትግርኛ ይፈልጠን እየ ግን እታ ሳልሰይቲ ኢድና ኣብ F፣ እታ ራብዐይቲ ኢድና ወይ ዝነኣሰትካ ኣብ A ኮፍ ትብል ኣላ ማለት እዩ። ሕጂ ከም ኪቦርድ ሕሰብዎ፣ በቃ ፒያኖ ዝወቅዑ ሰባት እንተልዮም ክርድኡ ንኽእል እዮም። ኮርድስ ክትገብር ተኾንካስ ዶ ሚ ሶል ኢኻ ትጥውቕ ብሓንሳብ። እዚ ናይ ዶ ወይ ናይ ዶ ኮርድስ ክትገብር ሰለስተ ብሓንሳብ ኢኻ ክትገብር። ሕጂ ከምኡ ዓይነት ማለት እዩ። ወይ ኣብ ልዕሊ እታ F ከዓ እታ R ኣላ፣ ብድሕሪኡ እታ E ኣላ፣ እታ ሓንቲ ልዕሊያ W Q ከዓ ኣሎ። ሕጂ እዚ ትሽምድዶ ኢኻ ማለት እዩ። እዚ ዝቐለለ ከማን እዩ። እቲ ቀንዲ ፀገም እዚ ኣይኮነን። እዚ ሓንሳብ ኣብቲ ወርድ ፋይል ምስ ኣተኻ ኣብኡ ስለ ትቐውም እቲ ዝቐለለ እዩ። እቲ ቀንዲ ፀገም እንታይ እዩ? ካብኡ ወፂኻ ንኣብነት እታ ዶኩሜንት ስም ትህባ፣ ሴቭ ትገብራ፣ ብኢሜይል ክትሰዳ ከለኻ ከመይ ጌርካ እቲ ኣታች ተቕርቦ፣ ብኢሜይል ከፊትካ ከመይ ጌርካ እቲ ኣድረስ ትረኽቦ ናይቲ ሰብ፣ እዚ እቲ ቀንዲ እምበር ሓንሳብ ፋይል ከፊትካ ምፅሓፍ እዚ እቲ ዝቐለለ ክፋል እዩ። እሱ ከገርም የብሉን። ረዲኹምና? ኣነ ሕጂ ኣብዚኣ ዘረባ ክነኣቱ እታ ሊንክ ሰዲድኩምለይና ናብ ዙም ከፊተ ብቪድዮ ጌርካ እቶ ብለካ ገለ እዚ ኩሉ ዝትገብሮ ኢንስትራክሽን እዩ ማለት እዩ። ሓንቲ ምልክታት እዩ ሰሚዕካ ትገብሮ እዩ። እዚ ቀሊል እዩ። እቲ ፀገም ግን ከመይ ጌርካ ሕጂ ሓደ ፕሮግራም ዳውንሎድ ትገብሮ። ሕጂ ኣብቲ ፕሌይ ስቶር ድዩ ወይ ኣፕ ስቶር ኣቲኻ እቲ ስም ፅሒፍካ ክትረኽቦ፣ ኣነናይ ምዃኑ ኣላሊኻ ዳውንሎድ ትገብሮ፣ እቲ ኮድ ፓስወርድ ክትህቦ፣ እዚ የቐሩብ ፅግም ድብል ማለት እዩ። ሓንሳብ ምስ ተገብረ ነገር ግን ከምዚ ገዛና ክትሃንፀ እዩ ድብርትዕ እምበር ኮፍ ሓንሳብ ምስ ተሰርሐ ኣብ ገዛ ኮፍ ምባል እንታይ የፀግም። ሕጂ ንእሽተይ ከም ተወሳኺት ኣብዛ ናይ ፊልሞን ሳደረስ ናብ ሓቂ ኣነ ሕጂ ኪቦርድ ብዙሕ ኣይተምሃርኳን። ሕጂ ንፊልሞን ኪቦርድ ቀሊል እዩ። ምክንያቱ ብኡ መንገዲ ተበግሶ ሕጂ ኣነ ንሱ እየ ሕጂ ፊልሞን ክዛረብ ኣለዎ ዝብል ዘለኹ። ናይ ኪቦርድ ክትሃርም ናይቲ ኮምፒውተር መባእታ ከድልየካ ኣለዎ። ከም መባእታ እንዳተበገስካ እንዳተበገስካ ሕጂ ለሚድዎ እዩ። ከም ድላይ ክሃርም ይኽእል፣ ከም ድላይ ከብል ይኽእል ፊልሞን። ኣነ ብዙሕ ኣይተምሃርኮን። ሕጂ እየ ዝብገሰሉ ዘለኹ እዚ ናይ ኪቦርድ ምህራም እንታይ ሽሙ በለ። ምክንያቱ ናይ ምቕልጣፍ እንታይ ሽሙ ክገብር ኣይክእልን እየ ኣሎ። ሕጂ ናብ ከምኡ ንኣብነት ሕጂ እቲ ኣፕል እንድሕር ኮይኑ፣ እታ ላፕቶፕ ናይ ኣፕል እንድሕር ኮይና ከምዚ ብፃይ ፊልሞን ዝበሎ እቲ ቮይስ ኦቨር ኦን ጌርካ ኢኻ ኩሉ ነገር እቲ ፕሮግራም ሰሪዕካ ኢኻ ተብሎ። ኣብኡ ሕጂ ብዙሕ ፕሮሰስ ኣለዎ ናቱ። ሕጂ ንሱ ምስ መፀልካ እንደገና ከዓ ኣብቲ ኪቦርድ ክትመፅእ ኢኻ፣ ኣብቲ ናይ ኪቦርድ ክትቅይሮን ክተብሎን። ሕጂ ኣብኡ ኣሎ ከዓ እቲ ፀገማት ዝመፅእ ማለት እዩ። ሕጂ እታ መበገሲት ከምዛ ዝበላ እያ፣ እታ ኤፍን ጀይን ንእሽተ ምልክት ትግበረላ፣ ብኡ መበገሲ ኢኻ ትኸይድ። ሕጂ ካብታ ጀይ ሲ እንታይ እንታይ ፊደላት ኣለዋ? K L ኣላ፣ ልዕሊ K L ን ከዓ እታ P O I U ዝብላ ኣለዋ። ኣብ ትሕቲኡ ከዓ ናይ ገዛ ነፍሲ ናቱ ከዓ በዓል N M ገልምታት ገለ ኣለዋ። ብሸነኽ ፀጋም ዘሎ ከዓ ከምዛ ዝበላ ኣብ F እንድሕር ሒዝካ እንድሕር ፀኒሕካ ልዕሊኡ ሕጂ Y ኣሎ፣ T ኣሎ፣ R ኣሎ፣ E ኣሎ፣ W Q ኣላ፣ ኣብ ትሕቲኣ A፣ ከምኡ እናበለት S D F ክትመፅእ እያ ማለት እዩ። ኣብ መንጎ ቅድሜን ከዓ ጂን ኤችን ከም ዘላ ፍልጥቲ እያ ማለት እዩ። ኣብ መንጎ ጄን ኤፍን ጂን ኤችን ከም ዘላ ኣብ ታሕቲ ከዓ ልክዕ ከምኣ ማለት እያ። ሕጂ ዋላ ታሽሙ ግበሮ ኣብኡ ናይ ምቕልጣፍ ከምዚ ዝበሎ እንታይ ፊልሞን፣ ሕጂ ኣነ ብዙሕ ኣይተምሃርኮ ንሱ። ንዓኻ እንታይ ይቐለካ ጀማል ኢልካኒ፣ ኣፕል እዩ ኣብኡ ከሎ ማለት እቲ ላፕቶፕ ማለት እዩ። እዚ ኣይፓድ ወይ ኣይፎን ክትከውን ኣለዋ። እቲ ስክሪን ኪቦርድ ደይብሉ። ሕጂ ብኡ መንገዲ እየ ዝኸይድ። ሕጂ ነቲ ስክሪን ታሽሙ እንዳበልኩ እንዳተንከፍኩ ከምዛ ፊልሞን ዝበላየ ማለት እዩ። ቀልጢፍካ እቲ ዝሰደልካ ኢሜል ኣብኡ ከለካ ትረኽቦ፣ ብኣ ትንክፍ ተብሎ ትኽእል እዩ እትወካ። ብኣቢልካ ከዓ ኣብቲ ምስ ሰብካ ከዓ ኣብቲ ዙም ኣቲኻ ታሽሙ ክትረዳዳእ ትኽእል። ኣብ ዋትሳፕ ንዑ ትንክፍ እንድሕር ኣቢልካዮ ብኡ መንገዲ ነቲ ስክሪን ሃሰስ ኢልካ ስለ ትረኽቦ ዘለኻ ብኡ ክተብሎ ትኽእል። ዋላ ክትፅሕፍ ከለኻ ኣብኡ ኣለዎ፣ ነቲ ኣፕል ንገዛ ነፍሲ ኪቦርድ ናቱ ኣለዎ፣ ዋላ እቲ ኣይፎን ዋላ እቲ ሳምሶንግ ናቱ ኪቦርድ ስለ ዘለዎ ብኡ መንገዲ ኣብኡ ትፅሕፍ፣ ፅሒፍካ ኩሉ ይሕብረካ እዩ። ንመን መን መን እንታይ ትንክፍ ኣለካ ሃሰስ ክትብሎ ከለካ L ድኻ ትትንክፍ ዘለካ፣ M ድኻ፣ F ድኻ ኩሉ ይሕብረካ እዩ ብኡ መንገዲ ታሽሙ። እዛ ሕጂ ቅልል ዝበለት እያ ማለት እዩ። እቲ ኪቦርድ እንድሕር ፈሊጥካ ዝበለፀ እዩ፣ ፅቡቅ እዩ ኪቦርድ ከማን። ምክንያቱ ሓደ ክትፈልጦ ኣለካ፣ ተብሎ ኣለካ፣ ብኡ መንገዲ ከዓ ክተፅንዖ ኣለካ። ኣይ ሆፕ እቲ ቀንዲ ኣተኩሮ ካብ ፊልሞን ከማን ብዙሕ ነገር ኣነም ዝመሃሮ ኣለኒ። ኣብ ቀፃሊ ክንመሃር ኢና። ኣይ ሆፕ ነቶም ዓዲ ከዓ እንታይ ከድልዮም ይኽእል ከ፣ ብኸመይ መንገዲ ከዓ ክነብሎም ንኽእል? መባእታ ማለት እዩ። መባእታ፣ እቲ መባእታ ክንገብሮ ንኽእል ከመይ ከመይ ይሓይሽ፣ ከመይ ክነብል ንኽእል? ዝያዳ ንዓይ ከዓ ፊልሞን ቴንክ ዩ፣ ንዓይ ዓበይ መምህረይ ኢኻ ከማን። ምክንያቱ ብዙሕ ነገር ኣሎ ዝመሃሮ፣ ብዙሕ ነገር ኣሎ ካባኻ ዝመሃሮ፣ ከብሎ ዝኽእል፣ ከፅንዖ ዝኽእል። ንሱ እየ ክብል ደሊ እሞ ድረስ ናባኻ። እወ፣ ኦኬ። ብዛዕባ እዚ እንታይ ኣሎ መስለኩም ብፆት፣ እቲ ሓሳባት ብጣዕሚ ንስኻትኩም እውን ሕጂ ኣብቲ ውሽጢ ንመጀመርታ ስለ ዝኾነት ድሮ ናይ ኪቦርድ እውን ኣልዒልናዮ። ኪቦርድ ኣነ ንባዕለይ ተማሂረዮ። እቲ ክትፅሕፍ ከለኻ እታ F J ትርኢ ስለ ዘለኻ ኣብ ሓደ ኢድ ኣብቲ ኪቦርድ ምስ ወደ ድሓር ብልምምድ ከይረኣኻ ኢኻ ከማን ትፅሕፍ። ሕጂ ኣነ ከይረኣኹ እየ ዝፅሕፍ። ኣብ ሓደ ነገር እንድሕር ኣሎ ነቲ ዝምልከቶ ታሽም ወይ ፅሑፍ ርአ ነታ ኪቦርድ ከይረኣኹ ኣብኡ ከለኹ ፅሕፎ። ሓንሳብ እታ ኢደይ ጥራሕ ኣብተን ፊደላት ኣብ F ኣብ J ከም ዘለዋ ኣቢለ G H ኣብ መንጎና ኣላ። ሽዑ ኣብቲ ታሕቲ ከዓ N M B N M ከም ዘለዋ፣ ንየማነይ ንፀጋም ከዓ C X Z ከም ዘለዋ ርኢኻ እቲ ደሓር ኢድካ ባዕሉ እዩ ዘብሎ። ንሱ ካብ ልምምድ እዩ ዝመፅእ፣ ከምቲ ዓንቶ እዩ ዝተንኮፎ ኪቦርድ። እዚ ናይ ብኸመይ ጌርና ነተኣታትዎ ከዓ ናህና ግደ እኮ ኣሎ። ናይ ሆርን ኦፍ ኣፍሪካ ሕጂ እዞም ብፆትና በዓል ስታዝ ሓምዳን በዓል መሓመድ በደዊ እውን ኣብዚ ናይ ኮኦርዲኔተር ዘለዉ ተዘራሪብናሉ ኢና። ናብኣቶም ኢና ከዓ ደሓር ክንሓልፍ። ሕጂ እኮ መጀመርታ ኣብነት ኢና ንህቦም ዘለና ንሕና። እዚ ድልየት ኣለና ንብሎም ኣለና። ነዞም ስንኩላትና ሲ ብኸመይ ንሕግዞም፣ ብኸመይ ከዓ ተረኻኺቦም ናቶም ሪሶርስ፣ ናቶም ሃብቲ፣ ተመኩሮ ሃብቲ ዘለዎም ከበርክቱ ዝኽእሉ። ምክንያቱ ባዕላቶም ብነብሶም ሲ ኣቢሎም ንሕና ከም ተሓባበርቲ ከዓ ኣለና። ኩሉ ሻዕ ቀደም ነርና፣ ሕጂ እውን ኣለና። እቲ ዘድልየና ንሕና እንታይ እዩ? እቲ ተበግሶ ንስኻትኩም ባዕልኻትኩም ልክዕ ዋናታት ኮንኩም ነዚ ሓሳባት እዚ ከምዚ ሕጂ ተስምዑና ዘለኹም ምስ ሰማዕትና ናይ ሆርን ኦፍ ኣፍሪካ። ሆርን ኦፍ ኣፍሪካ እታ ድልየታ ነቲ ናቱ ማለት ፀገማት ሰጊሩ ንባዕሉ ኣብ ሓደ ደረጃ ዝበፅሐ ነቶም ኣብኡ ዘይበፅሑ ደረጃ ብኸመይ ገይሩ ሓገዝ የበርክተሎም፣ ተመኩሮ የበርክተሎም እዩ። ካልኣይ ግዜ ከዓ ንሕና ከም ሆርን ኦፍ ኣፍሪካ ንገብሮ ሓሳባት ከዓ ክነግረኩም ንመተባብዒ ኣሎ። እዚ ኤውሮጳ ኢና ንነብር ንሕና፣ ከምኡ እውን ኣለዉ በዓል ኤልያስ ኣማረ ኣብ ኣሜሪካ ዝነብሩ። ኩላህና ጥርኑፋት ኢና ማለት ነቲ ሰናይ ግብሪ ኩላህና ቁሩባት ኢና ክንብገሰሉ። ኣለዋ ድርጅታት ነዚ ናይ ዓይነ ስውራን ኮነ ነዚ ናይ ኮምፒውተር ገለመለታት ዝኾነ ዝሰገርኦ ከበርክታ ዝኽእላ። ንሕና ሓደ ፈነወ ናይዚ ኣፒል ክንገብር ንኽእል ኢና ማለት ኣብ ጎንኹም ኣለና። እቲ ኣፒል ናህና ኣብተን ድርጅታት ብዓዲ ጥልያን ድዩ ብጀርመን ድዩ ብገለ ድዩ ጌርና ነቲ ንሕና ዘድልየና መሳርሒ እንረኽበሉ መገዲ ክንፅዕር ኢና ማለት እዩ። ኣለና እኮ ብጎንኹም፣ ግን ብጎንኹም ብድሕሪኹም ኮይና ኢና ንሕና ክንገብሮ ንደሊ። ምክንያቱ ንስኻትኩም መማህራን ናይ ዝኾነ ኣብነት ኢኹም ንዓና እውን። ንሕና ሕጂ ካባኻትኩም ኢና ንቐስሞ እቲ ተመኩሮ። ምክንያቱ እቲ ናታትኩም ፀገም ሓሊፍኩም ኣብ ኣበርክቶ ስለ ዘለኹም ንስኻትኩም ኢኹም እቲ ዋናታት ናይዚ። ስለዚ ነዛ ሕቶኻ መሊሻ ክኸውን ጀማል ተስፋ ገብር። ፅብቕቲ እያ፣ ፅብቕቲ። ዝያዳ ኣተኩሮና ከዓ ከምቲ ዝበልካዮ ተወሳኺ ምናልባት ፊልሞን ኣቐዲመ እዛረብ ኣለኹ፣ ሶሪ። እንታይ ክብል እደሊ፣ ዝያዳ እቲ ሓገዝ ንገዛእ ርእሱ ብኸመይ መንገዲ ሕጂ ብዓቢኡ እቲ ቁሩብ እንዲ ዘሎ ኩሉ ድልው ኣለዎ። ኦኬ፣ እንታይ ክመስል ኣለዎ፣ ከመይ ክመስል ኣለዎ? ንኣብነት ፊልሞን እቲ ናይ ኣፕል እኮ ድሓን ፀገም የብሉን። ብፍላይ ኣብዚ ናይ ማይክሮሶፍት ዝበሎ ፊልሞን ገለ ኮምፒውተራት ክኸዳ ከለዋ ሲ ቅድሚ ሕጂ ተፈቲኑ ነይሩ ብፃይ ድረስ ወላ ብፃይ ፊልሞን ኮምፒውተራት ተታሒዘን ከይደን ነቶም ዓይነ ስውራን ወላ ሓንቲ ማለት እቲ ጃውስ ክኸይድ ይግብኦ እቲ ሶፍትዌር ግን ካብዚ ኢኻ ኩሉ ፅዒንካ ኩሉ ነገር ትገብረሉ፣ ኩሉ ነገር ኣዳሊኻሎም ኢኻ ሒዝካዮም ክትከይድ። ንኣብነት ሓንቲ ብፀይቲ ኣላ፣ ሕጂ ዶክተር ኣልማዝ ኣብዞም ታሽሙ ንስንኩላን ዓብይ ሓገዝ ኣብ ኣበርክቶ ተበርክት እያ። ከምኡ ንሳ ሕጂ ከምኡ ትሓስብ ኣላ። ሕጂ እንታይ ክግበር ይከኣል? ሕጂ ናይ ፊልሞን እቲ ሓገዝ ክነበግሶ እንዲና እንታይ እንታይ ብኸመይ መንገዲ ክንገብር ኢና? እዚ ዝያዳ ፅቡቕ። ብፍላይ እዚ ናይ ማይክሮሶፍት ግን ብፍላይ ዘበለ ላፕቶፕ ኖርማላት ብጀካ ኣፕል ካልእ ዝፀዓኖ ሶፍትዌር ኣሎ መስለኒ። ዝያዳ ካባይ ፊልሞን እዩ ዝፈልጦ። ከመይ ከመይ ክግበር ይከኣል፣ እንታይ ክግበር ይከኣል፣ እዛ ሕቶ ናብኡ ክገድፈሉ። ልዕሊ ኩሉ ከዓ እቲ ክንብገሶ መንገዲ ካብ ተገፍተልና ብፃይ ፊልሞን፣ ብፃይ ደረስ፣ እስታድ ሓምዳን ከምኡውን እስታድ በደዊ መንገዲ ካብ ከፈቱልና፣ ካልኦትን ብፆቶም መንገዲ ካብ ከፈቱ እንታይ ክንገብር ኣለና? እቲ ቀዳምነት ክንገብሮ ዝግባኣና እንታይ እንታይ? ንኣብነት ኣብኡ ሕጂ እንዳተረዳዳእና እንዳዓለልና ታሽሙ ክንገብሮ ንኽእል ኢና። ፀገም የለን። ናባኻ ብፃይ ፊልሞን። ያ፣ እንታይ ድዩ ሓንቶይሲ ኔትወርክ ፅቡቕ እዩ ንብል ነርና። ሕጂ ኮምፒውተር ጥረ ነገር ኢና፣ ከምዚ እሱ ጥራሕ ሰዲድካ ዕውት ሓገዝ ክትገብር ኣይከኣልን እዩ። ሕጂ ሓደ ሓሳብ እንታይ ክኸውን ይኽእል እዩ? ውሑዳት ኮምፒውተር ናይ ሜክ ድየን ወይ ከዓ ታብሌት ቁሩብ ሕስር ስለ ዝብላ እውን ንክጥቀመለን እውን ይሕሻ ማለት እዩ። ኣብ ኢድካ ይተሓዛ ክትንቀሳቐስ ትኽእል። ኮምፒውተር ግን ኩሉ ግዜ ኣብ ሓደ ጣውላ ኮፍ ኢልካ ገለ ንባዕሉ ፀገም ኣለዎ። ሎሚ ሲ ዋላ እቶም ዓበይቲ ማናጀር ናይ ዓለምና ሲ ታብሌት ሒዞም እዮም ዝሰርሑ። ኣብ ትሬን ኮፍ ኢሎም ድዮም ኣብ ገለ ድዮም፣ ሕጂ ታብሌት ፊልሞን ከዓ ኣብ ቦሎኛ እዩ ዘሎ። ስለዚ እቲ ድርጅታት ኣብ ዝርከበሉ እዋን ኣነ ኩሉ ሻዕ ንፊልሞን ከም ማለትሲ ሓደ ወኪል ናይዚ ኩነታት ክንገብሮ ኢና። ኣብቲ ካልእ ዓዲ እውን ንስኻ ኣለኻ፣ ምስቶም ብፆትና በዓል ሓምዳን በዓል ባደዊ ኮንኩም እቲ ከነጠራንፎ ንኽእል። ንሕና ቁሩባት ሆርን ኦፍ ኣፍሪካ፣ ሆርን ኦፍ ኣፍሪካ ነዚ ግብረ ሰናይ ተዘራሪብናሉ ኢና እውን ቁሩባት ኢና። እቲ ዘሎ ኣበርክቶ ክንገብሮ ንኽእል ብዓቕምና ድሕር ኣይንብለሉን ኢና። ነዚ ኢና ከዓ እቲ ቀንዲ ኣተኩሮ ንገብረሉ ናይ ማሕበራዊ ግብረ ሰናይ ንብሎ ናይ ሶሻል ስራሓት ክንገብር እንተኮይና እዚ እዩ እቲ ቀንዲ ዕላማና። ስለዚ ኣብ ጉዕዞና ሕጂ ናይ ሽም ሓንቲ ዜጋ ኣልማዝ ኢልካ ጠቒስካያ ነርካ። እታ ኣልማዝ እውን ባዕልኻ ተራኺብካ ከምዚ ዝኣመሰለ ተበግሶ ንገብር ኣለና። ሽዑ እቲ ኣገባቡ ደሓን ኣብ ጉዕዞና ክንሪኦ ኢና። ብኸመይ ጌርና እቲ ብርኡ ኢና ብትራንስፓረንሲ ጌርና ኢና ንሕና ንገብሮ። ኣብቲ ዝምዕብለሉ እዚ መጀመርታ እውን ናይ ሶሻል ኤይድ ኢልና ክንፅውዖ ንኽእል። ኣብቲ ጉዕዞና ነዚ ናህና ስራሓት እንዳሓበርና እንዳተላዘብና ምስ ሰዓብትና ምስ ህዝብና ኮይና ኢና ንገብሮ። ምክንያቱ ኣበጋሲ ኩሉ ሻዕ ዋላ ሓደ ሰብ እዩ። ንሕና ሕጂ ሰለስተ ሰብ ኮይና ኣለና። ኣነ ንክልቴኹም ዓዲመ ነዚ ተበግሶ እዚ ክንገብር ከለና እውን ነቶም ካልኦት ኣካላት ናይዚ ሆርን ኦፍ ኣፍሪካ ኣካየድቲ ዘለዉ በዓል ሓምዳን በዓል በደዊ ሓቢርናዮም ተሰማሚዖምሉ ኣለዉ። ንሕና ከዓ በዚ ንጓዓዞ ዘለና ኩሉ ሻዕ ተተባቢዕና ብድሕሬና ሲ ፅቡቕ ሓገዝ ከም ዘለና ኣረጋጊፅና ነዚ ናህና ጉዕዞ ብሙሉእ ሞራል ክንገብሮ ክንክእል ኣለና። ምክንያቱ ህዝብና ህዝቢ ኤሪትራ ሲ ካብ ህዝቢ እያ። ህዝቢ ንባዕሉ ማዕበል እዩ። ስለዚ ህዝቢ ጥራሕ እቲ ሓበሬታ እቲ ንፁር ሓሳብ እቲ ቅዱስ ሓሳብ ሃቦ እምበር ህዝቢ ኤሪትራ ንፅቡቕ ነገር ተበግሶ ከም ዝኣመሰለ ከዓ ተሳታፍነቱ ከም ዘየቋርፅ ንፈልጦ ኢና ህዝብና። ስለዚ ዝኾነ ነዚ ኩነታት ሓሳብ ዘለዎ ኣብ ናይ ሆርን ኦፍ ኣፍሪካ ኣሎ ኮነ ኣሎ ብዝኾነ ይኹን ኤሪትራዊ ይኹን ዋላ ካልእ ዓሌት ይኹን ዋላ ኤውሮጳዊ ይኹን ካልእ ኣፍሪቃዊ ይኹን ሓገዙ ከበርክት ክፉት እዩ። ስለዚ ይፅሓፉልና። ንሕና ኣብ ዓዲ ጥልያን እንተኮይኖም ኣብዚኣ ይፅሓፉልና። ኣብቲ ናይ ሆርን ኦፍ ኣፍሪካ ማእከል እንተኮይኖም ከዓ ኣብቲ ታሕቲ ተፃሒፉ ኣሎ ይፅሓፉልና። ኣወሃሂድና ክንሰርሕ ኢና። እዚ ንኩሉ ክፉት እዩ። ተበግሶ እዩ ሕጂ ከም ሓሳብ ዝነቅል ዘሎ። ኣብዚ ሓሳብ እዚ ከዓ ሓደ ሓደ ሓሳባት ድሮ ፅቡቕ ሓሳባት ብወገንካ ጀማል ወሪዱ ኣሎ። ብናይ ፊልሞን እውን ነቲ ናቱ ፀገማት ከመይ ገይሩ ሰጊሩ ኣይናይ ብናይ ኮምፒውተር ፕሮግራም ሶፍትዌር ብናይ እዚ ናይ ማሽንቶሽ ዝበሎ ሓደ ሓደ ዲቴይል እውን ኣዛሪቡና ኣሎ። ኩላህና ከዓ ሰሚዕናዮ ኣለና። ስለዚ ነዚታት እውን ተወሳኺ ሓሳብ ብደገ ተሎ ከዓ ኣብቲ ኮሜንት ፅሒፍኩም ተዓዘብትና ነዚ ናህና ሓሳባት እዚ ከተህፍትምዎ ናይ ብሓቂ ሕድሪ ንብለኩም ሓደራ። ምክንያቱ ሓሳባት እዚ ቅዱስ ሓሳብ እዩ። እዚ ነቶም ደረት ዘለዎም ነቶም ሰኣን ሓበሬታ ዝጎድሎም ንምንቅስቃስ ንምስራሕ ንምሉእነት ናይ ነብሶም ፉል ሰልፍ ኮንሲደሬሽን ኩልዎም ምትብባዕ እዩ። ስለዚ ኣብዚ እዋን እዚ ናይ ኩሉ ኣካል ሓገዝ ክፉት እዩ። ነዚ ኢና ከዓ እዚ ተበግሶ እዚ ጀሚርናዮ ዘለና። ምክንያቱ ንሕና ነቲ ጉዳይ ከም ሓሳብ ኢና ነንቆሎ ዘለና እምበር እዚ መሰረት እዚ ምስ ተገብረ ነቲ መንደቕ ዘልዕሎ ኩሉ ተግባር ናይ ኣበርክቶ ዘቕርብ እዩ። ስለዚ ኣባኻትኩም ሰማዕትና ኢና ድሓር እቲ ተስፋና ነዚ ሓሳብ እዚ ክድልድልን ክብርትዕን ክስረትን ንገብሮ። ኩላህና ከዓ እንድሕር ፀገምና ፈቲሕና ነቲ ማሕበራዊ ፀገማትና እንድሕሪ ኣሊና ኩላህና ብማዕረ እንድሕር ክንከይድ ክኢልና በቲ መሳርሒ ዘለና ግዜያዊ ናይ ብሓቂ ካብኡ ዝዓቢ ፀጋ የለን። ስለዚ እቲ ናህና ተስፋ ኣብ ሰማዕትና እዩ፣ ናባኻትኩም እዩ። ብኣኻ ወገን ትምልኦ ተለካ። ያ፣ ፅቡቅ ሓሳብ፣ ፅቡቅ ሓሳብ፣ እስታዝ ደረስ፣ ፅቡቅ ሓሳብ እምበር ኣምፂኻ ከማን ብዓቢኡ። ሓደ ፊልሞን ወፂኡ ኣሎ ምስለኒ፣ ቁሩብ እቲ ኮኔክሽን ክስታይ ገይርዎ ኣሎ እምበር፣ ልዕሊ ኩሉ ሓደ ፅቡቅ ሓሳብ ኣምፂኡ ነይሩ። ብፍላይ ኣብቲ እንታይ ስሙ ክጥቀሙ እንድሕር ኮይኖም፣ ኣብቲ ላይብረሪ ናቶም ጌርካ ክጥቀሙሉ እንድሕር ኮይኖም፣ ዓይኒ ስውራን ምናልባት እቲ ኮምፒውተር ክፅግም ስለ ዝኽእል ወሓቁ፣ ምክንያቱ ሓደ ኔት ክህልወካ ኣለዎ፣ ኔትወርክ ክህልወካ ኣለዎ። ካልእ እቲ ታብሌት ንምሎ እቲ ዝቐለለ እዩ፣ ንሱ እዩ። ኩሉ ከዓ ዓለምና ብከምኡ እዩ ሕጂ ታሽሙ ገይሮም ዘለዉ። ካብቲ ኮምፒውተር ኣብ ታብሌት ኣድሂቦም እዮም ታሽሙ ዝገብሩ ዘለዉ። ንሕና ከዓ ብፍላይ ኣብዚ ናይ ዓይኒ ስውራን ታብሌት ብኸመይ መንገዲ ንሕግዘሉ መንገዲ ክንፈጥር ኢና። ብኸመይ መንገዲ ከዓ ነቃልሓሉ ክንፈጥር ኢና ማለት እዩ። እቲ ዝለዓለ ሓደ ተበግሶ እዚ ንብግሰሉ መንገዲ፣ ምክንያቱ ኣብቲ ላይብረሪ ናቶም ዘንብብሉ፣ ብኩሉ መዳያት ንዕኡ መፅናዕቲ ዝገብሩሉ በቲ ታብሌት ገይሮም፣ ምስ ዝኾነ ከዓ ምስዚ ቴክኒክ ዝላለዩሉ ከመይ ገይሮም ታሽሙ ክገብሩ ከም ዝኽእሉ ብኡ መንገዲ ንፈጥረሉ ሓደ ክንፈጥር ኢና። ብዓቢኡ ከዓ ልዕሊ ኩሉ እዚ ሕጂ ተበግሶ ተበጊስናሉ ዘለና፣ ከምዛ ብፃይ ደረስ ዝበልካዮ፣ ኣብቲ ኮሜንት ናቶም ንማንም ህዝቢ ኤርትራ እዩ ዝምልከቶ፣ ንማንም ኤርትራዊ ንስንኩላኑ ምሕጋዝ። ሕጂ ንዓይኒ ስውራን ጥራሕ ንኮምፒውተር ጥራሕ ኣይኮና ንብል ዘለና። ኣብ ካልኦት ስንኩላን ኣብ ቃኘው ዘለዉ እንታይ ኢና ክንሕግዝ? ከምዚ ዓንተበይ ዝበልናዮ ማለት እዩ። እስታዝ ደረስ፣ መኪና ድና ክንሕግዞም፣ ዊልቸር ዲና ክንሕግዞም፣ ንዖም ዘድልዮም ነገር ብዙሕ ነገር ኣሎ። ሕጂ ንስንኩላትና ክሕገዝ ዝግብኡ ክንሕግዘሉ መንገዲስ ብዙሕ ባይታ፣ ናይ ምርኩስ ጉዳይ ኣሎ፣ ንዓይኒ ስውራን እንድሕር ኮይኑ ከዓ ናይ ኦክያለ ጉዳይ ኣሎ፣ ናይ ምርኩስ፣ ናይ ዓይኒ ስውራን ምርኩስ ኣሎ። ታሽሙ ሓበሬታ ዝሕብሮም፣ መኪና ክትመፅእ ከላ እንዳንፀባረቐት እታ ምርኩስ ተንፀባርቀሎም፣ ፀገም ዘሎ ሰብ ከም ዘሎ ይፈልጡ ማለት እዩ። እዚ ሓገዝ ከድልዮም እዩ። ብዙሕ ነገራት ኣሎ ሓገዝ ንሕግዘሉ። ሕጂ ተበግሶ ተበጊስና ኣለና ብኡ መንገዲ። ሕጂ ብኸመይ መንገዲ ከዓ ንሕግዘሉ፣ እንታይ እንታይ ክንገብር ከም ዘለና ብዓቢኡ ሓደ እዚ ባይታ ተፈጢሩልና ኣሎ። ካልኣይ ከዓ ኣብቲ ኮሜንት ናይቲ ታሽሙ ዝፅሕፍዎ ከዓ ኩሉ ንማንም ህዝቢ ኤርትራ ስለ ዝምልከት ንስንኩላትና ንሕና ኢና ንሕግዞም። ቀሊል ኣይኮነን። ብኩሉ መዳያት ክንሪኦ ከለና ንሕና ኣብ ከምዚ መዳይ ታሽሙ ጌርና ክስታይ ክንገብር ከለና ስንኩላትና ከዓ ብፍላይ ንኣብነት ኣብ ቃኘው ዘለዉ ሲ ገሊኦም ኣብ ዓራት ኮይኖም ነስመራ ዝፈልጡ ኣለዉ። ቴሌቪዥን፣ እታ ቴሌቪዥን ኣብ ቅድሚኦም ኣላ፣ ኣይወፁ ኣይብሉ፣ ኣብቲ ዓራት ኮይኖም፣ ከቢድ ማህረምቲ ስለ ዘለዎም ኣስመራ ብከምኡ ዝርእይዋ ኣለዉ። ሓደ ነገር ንገብረሉ መንገዲ ቴሌቪዥን ድዩ፣ ነቶም ሰብ ዊልቸር ከምዚ ዝበልካዮ፣ ብፃይ ደረስ ዊልቸር ዝሕገዘሉ መንገዲ፣ ዝኾነ ነገር፣ ምክንያቱ ቀሊል ኣይኮነን። ቴክኒክ ኣብኡ ከይዱ ንሳቶም ዝጥቀሙሉ መንገዲ ልክዕ ማዕረ እቲ ጥዑይ ከዓ ዝጥቀሙሉ መንገዲ እንድሕር ፈጢርና ማንም ኤርትራዊ ክሕግዝ ይኽእል እዩ። ማንም ኤርትራዊ። እዞም ስንኩላትና ንመላእ ህዝቢ ኤርትራ ዝሰንከሉ እዮም። ንመላእ ህዝቢ ኤርትራ ህይወቶም ዘወፈዩ እዮም። ንመላእ ህዝቢ ኤርትራ ትንፋሶም ዝሃቡ እዮም። ስለዚ ማንም ኤርትራዊ ስለ ዝምልከቶ ንሕና ከዓ በብወገንና ከዓ ከምዚ ብፃይ ደረስ ዝበሎ በብወገንና ብዙሓት ማሕበራት ኣለዋኖ። ኣብ ዘለናዮ ዓዲ፣ ኣብ ኤውሮጳ እንድሕር ኮይና፣ ኣብ ኣሜሪካ እንድሕር ኮይና፣ ኣብ ዘለናዮ ዓዲ ብዙሓት ማሕበራት ስለ ዘሎ ኣብኡ እንድሕር ኳሕኩሕካ ኳሕኩሕካ ብዙሕ ነገር ክተበርክት ትኽእል ኢኻ፣ ብዙሕ ነገር ክትረክብ ትኽእል ኢኻ። ስለዚ እቲ እጃም ከምዚ ዝበሎ ብፃይ ደረስ ኣብኡ ኮሜንት ትፅሕፉልና፣ ንሕና እቲ ተበግሶ ክንብገሰሉ ብፃይ ደረስ ኣሎ፣ ፊልሞን ኣሎ፣ ከምኡውን ካልኦት እስታድ ሓምዳን በደዊ ብዓቢኡ ታሽሙ ጌርና ክንብገሰሉ ኢና እሞ፣ ሓደራኹም፣ ሓደራኹም ካ ይበሃልኒ፣ ግቡእና እዩ ከዓ፣ ግቡእኹም እዩ ከዓ ትገብሩሉ። ግቡእኹም ስለ ዝኾነ ከዓ ትንሕግዘሉ፣ ብኡ መንገዲ ኢና ክንከይድ። ክውስኸላ ኢለ፣ ብፃይ ደረስ፣ እዚኣ ናትካ ሓሳብ፣ ናይ ብሓቂ ፅብቕቲ ሓሳብ እያ። ፅቡቅ ኣለኻ። ንሕና እውን እቲ ርክብና ዋላ ምስቶም ማሕበር ናይ ኣካለ ስንኩልና እውን ኣለኩም ድሮ እቲ መገዱ ጌርና ከነደልድሎ ክንፍትን ኢና። በዚ ወገን ከዓ ከምዛ ሕጂ ንብላ ዘለና ኣብ ዘዘለዎ እውን ማሕበራት ምስዞም ናይ ኣካለ ስንኩላን ኣብ ኤውሮጳ ዝተታሕዙ ወይ ዝሰርሑ ወይ ዝፈልጥዎ ሓበሬታ ተለኩም ክትፅሕፉልና ከዓ ነማሕፅነኩም። ምክንያቱ እቲ ዝኾነ ሓበሬታታት ብሓንሳብ ጠርኒፍና ሓደ ሓይሊ ኮይና ከነካይዶ፣ ነዚ ናህና ሓሳባት እውን ንኸተማልኡ ሓሳባትኩም ከተካፍሉና፣ ክትፅሕፉልና እውን ኣብዚ ኢሜይል ዘለኩም ኣብ ናይ ሆርን ኦፍ ኣፍሪካ ዌብ ሳይት ናህና ሰንተር ክትፅሕፉልና ሓደራ ንብል እሞ፣ ብፃይ ጀማል፣ እቲ ዝኣክል ኢልና ኢና ማለት ሲ፣ ነዚ ንመጀመርታ ኢና፣ ከም መባእታ ናይዚ ሓገዝ ንራኸብ ዘለና። ያ። ብኸመይ ንኽፈቶ ዝብል፣ ኣብዚ ከዓ ብኣኻትኩም፣ ንስኻትኩም እቶም ቀንዲ ኢኹም። ንስኻትኩም ኣይኮንኩምን ንዓና ትመርሑና፣ ንስኻትኩም ኢኹም ንዓና ትመርሑና እምበር ንሕና ኣብዚ ኩነታት እዚ ናትኩም ሰማዕቲ ኢና። ስለዚ እቲ ቀንዲ ልጓም ናይ ፈረስ ኣብ ኢድኩም ኢና ረኪብናዮ ዘለና። ኣብ ኢድካ ፊልሞንን፣ ነዚ ኩነታት እዚ ከዓ ብርቱዓት ስለ ዝኾንኩም ካባና ዝሓየልኩም፣ ኣብ ስራሕኩም የሳልጠልኩም፣ ንሕና ከዓ ኣብ ጎንኹም ኮይና ነዚ ስራሕ እዚ ከነቃልሎ፣ ብዝሓፀረ ግዜ እውን ሓደ ርኡይ ዝኾነ ንእሽተይ ምልክት እንዳሃብና ክንከይድ ናይ ሰዓብትና ተግባራት እውን ንፅበ ምዃን ሕጂ ኣብ ምውዳእና እዩ። ናይ መወዳእታ መደምደምታ እንተለካ፣ ጀማል። እዋ፣ ያ፣ ፅቡቅ ኣለኻ፣ ኡስታዝ ደረስ። ምክንያቱ ቀሊል ኣይኮነን። ንስንኩላትካ ምሕጋዝ ሓደ መንፈስካ ኣሲንካ ማለት እዩ። ንስንኩላንካ ምሕጋዝ ሓደ ናትካ ሓደ ሩፍታ ትብለሉ መንገዲ፣ ሓደ ኣብ ኣእምሮኻ ሓደ ሩፍታ ኢልካ ተዕርፈሉ መንገዲ ምፍጣር ማለት እዩ፣ ኖ? ቀሊል ኣይኮነን። ሕጂ እዚ ከም ዓቢ ነገር ርኢና ንሕና እንታይ ክንገብር ንኽእል ንስንኩላትና፣ እንታይ ክነበርክት ንኽእል ንስንኩላትና፣ እንታይ እንድሕር ኣበርኪትና ኢና ንስንኩላትና ሕልናና ንቐስነሉ ኢልና እንድሕር ተበግሶታት ተበጊስና ቀሊል ኣይኮነን። ፅቡቅ እዩ። ሕጂ ኣብነታት ብዙሕ ምናልባት ንእሽተይ ዳርጋ ምርዳእና ስለ ዝኾነ ኣብነታት ኣሎ። ንኣብነት ኣብ ወትሩ ብኣሰሮም ዝበሃል ኣብ ፌስቡክ ነይርና ማሕበር ሓደ፣ ብገንዘብ ዝሓገዝናዮ ነይሩ። እንደገና ኣነ ባዕለይ ዘረከብክዎ እንደገና ራም ዝበሃል እቲ ኣብ መሬት ዝንፀፍ ካብ ገርጉሱም ስጋብ ባሕሪ ዝኣቱ 100 ሜትሮ ከማን ከምኡ ጌርና ከዓ ታሽሙ ጌርና ማንም ኩሉ ኤርትራዊ ዘወፈዮን ኩሉ ኤርትራዊ ዘበርከቶ ከምኡ ጌርና ከምኡ ፃዕርታት ኣካይድና ኣብ ከምኡ ደረጃታት በፂሕና። ሎሚ ከዓ ሕጂ ከዓ እቲ ንስንኩላትና ዘድልዮ ነገር ብዙሕ ነገራት ስለ ዘሎ ሕልናና ክንቀስን እንድሕር ኮይና እንታይ ክንገብር ኣለና? ንማንም ኤርትራዊ ስለ ዝምልከት እንታይ ክንሰርሕ ኣለና? እንታይ ኣበርክቶ ክነብል? ተበግሶታት ኣበጊሶምና ኣለዉ። ኡስታዝ ደረስ ከምኡውን ኡስታዝ ሓምዳን፣ ኡስታዝ በደዊ ኣበጊሶምና ስለ ዘለዉ ንዓይነ ስውራን ጥራሕ ኣይኮናን ክንሕግዝ፣ ኣብ ቃኘው ዘለዉ፣ ከምኡውን ካልኦት ናይ ማሕበር ፅሙማን ኣለዉ ንኣብነት ካልኦት ወዘተ ወዘተ ንኩሉ ክንሕግዝ ስለ ንኽእል ንኩሉ ኣበርክቶ ኩሉ ኤርትራዊ እንድሕር ተበጊስሉ ማለት እዩ ንኩሉ ኣበርክቶ ክንሕግዝ ስለ ንኽእል ሕጂ ተበጊስና ኣለና። ኣነ የቐንየለይ ዝብሎ ብፍላይ ብፃይ ደረስን ኡስታዝ ሓምዳንን ብፃይ በደውን ኣብ ሓቂ ነዚ ብዕቱብነት ሪኦም ከምዚ ገይሮም እስኪ ገለ ዘይንገብር ገለ ዘይነብል ኢልኩም ተበግሶታት ኣበጊስኩም ነዚ ጉዳይ እዚ መንገዲ ካብ ከፈትኩም ንሕና ከዓ ሕልናና ከየብልና ብትግሃት እንሰርሓሉ መንገዲ ክንፈጥር ኢና ተበጊስናሉ ስለ ዘለና ፀገም የለን ክብለካ ዝደሊ፣ ብፃይ ደረስ የቐንየለይ ናብ ሓቂ፣ ልዕሊ እዚኣ ዝብላ የብለይን። ምክንያቱ ተኸፊቱ ኣፍ ደገ ንማንም ኤርትራዊ ከዓ ከምታ ዓንተቦይ ዝበልክዋ ሕልናና ክነቐስን እንድሕር ኮይና፣ መንፈስና ክነቐስን እንድሕር ኮይና፣ ኣእምሮና ክነረጋግእ እንድሕር ኮይና ስንኩላትና ምስ እንሕግዝ እዩ። ሕጂ ተበጊስና ኣለና። ሃየ እየ ክብል ደሊ መንገዲ ተኸፊታ ኣላ። እምበኣር እዚኣ መደብ እዚኣ ቀዳመይቲ መደብ ንኣካለ ስንኩላን ኢልና ክንፅውዓ ንኽእል ኢና፣ ምሕጋዝ። ስለዚ እዚ ተበግሶ እዚ ቅዱስ ተበግሶ እሞ ከዓ ነቶም ንሃገሮም ነቶም ንህዝቦም ኢሎም ዝሰንኮሉ ስለ ዝኾነ እቲ ሓገዝ ዝገብሮ ከዓ ኣዝዩ ገና ሕልናና እውን እዚ ብድልየት ብሰናይ ጥራሕ ዘይኮነ ግቡእና እዩ። እቲ ግቡእ ናይ ታሽሙ ናይ ሕልና ጉዳይ ስለ ዝኾነ ኣባኻትኩም ኣብ ሰማዕትና ንገድፎ። እዚ መደብና እምበኣር ናይ ሎም መዓልቲ መደብ ናይ ምሕጋዝ ስንኩላን ቀዳማይ መደብ ኣብዚ ንዓፁ ክንምለሶ ኢና። ብዕብይ ዝበለ ደረጃ ምስቶም ከነመሓላልፎ ኢና ናይ ኣካየድቲ ኣካል በዓል መሓመድ በደዊ ነዚ ተበግሶ እዚ ክገብሩ ክሰምዑና ስለ ዝኾኑ ሓደራ እንዳበልና ነዚ ቀዳማይ መደብና ኣብዚ ንዓፁ። ብስጋዕ ሕጂ ካብ ንጅምር ዝተኸታተልኩምና ሰማዕትና ኣዚና ነመስግን። ብሩኽ ቅንያት ይግበረልና። ብሩኽ ቀዳመ ሰንበት ይግበረልኩም ከዓ በዓል ጀማል፣ በዓል Thank you በዓል ፊልሞን። Yeah, thank you. ፊልሞን ከዓ ናቱ ኮምፒውተር ወይ ገለ ኣቢላ ኣላ። Yeah, yeah. ደሓን ብስልኪ ክንራኸቦ ኢና። ኣብ ዝመፅእ ዘሎ የራኽበና። ደሓን ቀንዩ። ኣብዚ ንዓፁ። Thank you. የቐንየልና። የቐንየልና።